ሰላም ሰላም ተኸታተልቲ ዕብይ ሜድያ፣ ከመይ ቀኒኹም? ሰናይ ቀኒኹም ትኮኑ በዓል ሙሉእ ተስፋ እየ። ኣብ ህይወት ንኽንዕወት ክንፈልጠን ዘለና ናይ ግድን ኣገደስቲ ሽዱሽተ ጥበባት ካብቶም ዓበይትን መርኣያን ናይዛ ዓለም ተባሂሎም ዝጽውዑ ዝጸሓፍዎ ሒዘልኩም መጽየ ኣለኹ። ዓወት መቸም ንዝተፈላለየ ሰብ ዝተፈላለየ ዓይነት ትርጉም እዩ ዘለዎ። ገሊኡ ስድራ ክምስርት ከም ዓወት፣ ስድራ ምምስራት ከም ዓወት ይሓስቦ። ገሊኡ ኣብ ቁጠባዊ ህይወቱ ንላዕሊ ክመጽእ፣ ኣብ ዝለዓለ ደረጃ ክበጽሕ ይደሊ። ገሊኡ ኣብ ትምህርቲ ማለት እዩ። ገሊኡ ድማ ምስ ኣምላኽ ዘለዎ ርክብ ከማዕብል ንዕኡ ከም ዓወት ይቆጽሮ። ስለዚ ከም ዝተዓዘብናዮ ዝተፈላለየ ዓይነት ሰባት ዓወት ዝተፈላለየ ዓይነት ትርጉም እዩ ዘለዎ። እዘን ቀጺልና እንዕዘበን ነጥብታት ድማ ኣብ ኩሉ ብዘየገድስ ኣበየናይ ክፋል ናይ ህይወት ክትዕወት ትደሊ ኣለኻ ኣዝየን ኣዝየን ወሰንቲ እየን። ክንዕወት ተደኣ ኮይንና ኸኣ ንዓወት ዝኸውን ፎርሙላ ዝተጻሕፈ ጽሒፉ ዝህበና ሰብ የለን። እንታይ ደኣ ካብቶም ኣቐዲሞም ዝተዓወቱ ዕዉታት ሰባት ክንመሃሮ ንኽእል ነገራት እንዳንበብና እንዳረኣና ክንከይድ ክንክእል ኣለና እሞ እዘን ነጥብታት እዚኤን ካብ ዓበይትን ካብ መርኣያን ዝጸሓፍወን እየን እሞ ብሓንሳብ ክሳብ መወዳእታ ኮይና ንተዓዘበን። ርግጸኛ እየ ድማ እተን ነጥብታት ክንፈልጦ ንኽእል ኢና፣ ግን ንኽነተግብሮ ኩሉ ግዜ ይኸብደና እሞ ደጋጊምና እንተ ደኣ ርኢናዮ ኣዝዩ ኣዝዩ ዓቢ ለውጢ ኣብ ህይወትና ከምጻልና ይኽእል እዩ። ታይም ማናጅመንት ወይ ድማ ምሕደራ ግዜ። ኣብዚ ግዜ እዚ ብዘየገድስ እንታይ ዓይነት ታለንት ኣለካ፣ እንታይ ዓይነት ክእለታት ኣለካ፣ ግዜኻ ከተመሓድር ዘይትኽእል እንተ ደኣ ኮንካ ዋላ ሓንቲ ትርጉም የብሉን። ኣብዚ ንነብረሉ ዘለና ካኦስ ዝኾነ ናይ ኢንፎርሜሽን ግዜ፣ ናይ ሓበሬታ ግዜ ማለት እዩ፣ ግዜና ክነመሓድር ዘይንኽእል እንተ ደኣ ኮይና፣ ግዜና ክነመሓድር ክብል እንከለኹ ኣብ ስራሕ ጥራይ ዘይኮነ፣ ወላ እውን ኣብ ትምህርቲ፣ ኣብ ናይ ዕረፍቲ ግዜና ማለት እዩ፣ ወላ ሓንቲ ትርጉም የብሉን። ንኣብነት ንሕና መብዛሕትና ኣብ ገዛ ኮፍ ኢልካ ኣብ ተዕርፈሉ ግዜ ቴሌቪዥን ትርኢ፣ ሶሻል ሚድያ ትጥቀም፣ ንዕርፍ ዘለና ኮይኑ ይስማዓና። ኣብዚ ግዜ እዚ ግን ሓንጎልና ልዕሊ ዝኾነ እዋን እዩ ዝሰርሕ። ብፍላይ እዚ ንላዕሊ ስክሮል እንዳገበርና ንኸዶ ዝሓፀርቲ ቪድዮታት ልክዕ ከም ስሚ እዩ ንርእስና። ስለዚ እኹል ናይ ድቃስን ናይ ዕረፍትን ግዜ ፕላን ክትገብር ክትክእል ኣለካ። ስራሕኻ ጥራይ ዘይኮነ ወላ እውን እቲ ናይ ዕረፍቲ ግዜኻ፣ እቲ ፍሪ ታይም ማለት እቲ ናይ ዕረፍቲ ግዜኻ እውን ፕላን ክትገብሮ ክትክእል ኣለካ። መዓስ ኢኻ ትድቅስ? እኹል ድቃስ ክትድቅስ ክትክእል ኣለካ። ምኽንያቱ ሰባት ንሕና ብተፈጥሮና መሃዝቲ ኢና። እንተ ደኣ ናይ ንዕርፈሉ ግዜ በይንና ስቕ ኢልና ከምዚ ንሓስበሉ ግዜ እንተ ደኣ ደይብልና ግን ክሬቲቭ ክንከውን ኣይንኽእልን ኢና። ምኽንያቱ ኣብ ርእስና ልክዕ ከም ዝተዘርገ ማይ እቶም ሓሳባትን እቲ ብዝሒ ኢንፎርሜሽን ብሶሻል ሚድያን ገለን ዝመጻና ሓንጎልና ማዕሪኡ ክሓስብ ኣይክእልን እዩ። ስለዚ ልክዕ ከምቲ ረሲና ትቃጸል ሞተረ ልክዕ ከምኡ ከይንቃጸል ምእንታን ንዕረፍቲ ዝኾነና ግዜ እውን ፕላን ክንገብር ክንክእል ኣለና። ስለዚ ብዘየገድስ እንታይ ዓይነት ብቕዓት ኣለካ፣ እንታይ ዓይነት ሰብ ኢኻ፣ ግዜኻ ማኔጅ ክትገብር ዘይትኽእል እንተ ደኣ ኮንካ ኣብዚ ግዜ እዚ፣ እቲ ናይ ዕረፍቲ ግዜኻን ናይ ስራሕ ግዜኻን ማኔጅ ክትገብር ዘይትኽእል እንተ ደኣ ኮንካ ኣዝዩ ኣዝዩ ከቢድ እዩ ክትዕወት። ስለዚ እቲ ሓደ ጥበብ ክንመሃሮ ዘለና ታይም ማናጅመንት እዩ። ደሓር ክሕግዘና ዝኽእል እንታይ ኣሎ? ሓደ ክሕግዘና ዝኽእል ኣፕሊኬሽናት እዩ። ኣብዚ ግዜ እዚ ብጣዕሚ ኣፕሊኬሽናት ናይ ታይም ማናጅመንት ኣለዉ። ሓደ እቲ ዝቐለለ ኣብ ኩሉ ቴሌፎናት ዘሎ ካላንደር እዩ። ካላንደርካ ተጠቀመሉ። እቶም ኣገደስቲ ትብሎም ኣብዛ መዓልቲ እዚኣ ክትገብሮም ደሊኻ ዘለኻ ነገራት ኣብ ካላንደር ናትካ ጸሓፎም። እዚ ኸ መዓስ ይኾን ዘሎ? ቀዳሞት ኣብ ቀዳማይ ደረጃ ሰሪዕኻ ኣብ መዓልቲ ጸሓፎም። መዓልቲ ሕጂ ሓጻር እያ። ሓደ እቲ ጸገም ናይ ግዜ ሓደ ካብቶም ድሩታት ዝኾኑ ጸጋታት እዩ። ምኽንያቱ ገንዘብ እንተ ደኣ ጠፊኡ ክትመልሶ ትኽእል ኢኻ። ገዛ እንተ ደኣ ከም ገለ ጠፊኡ ክትገዝእ ትኽእል ኢኻ። ወይ ተፈሪሱ ማለት እዩ፣ ካልእ ገዛ ክትገዝእ ትኽእል ኢኻ። ግዜ እንድሕር ጠፊኡ ግን ክትመልሶ ኣይትኽእልን ኢኻ። ብገንዘብ ክትመልሶ ኣይትኽእል ወላ ገለ። ስለዚ እዚ ዘለና ድሩት ጸጋ ክንጥቀመሉ ክንክእል ኣለና። ተዓዘብቲ ናይዛ ቻነል መብዛሕትና ትሕቲ 40 ዓመት ኢና። ስለዚ ናይ ግዜ ሃብታማት ኢና። ስለዚ ክንጥቀመሉ ክንክእል ኣለና ግዜና ማለት እዩ። እቲ ኣገዳሲ ነገር ኣብታ ናይ ሰሙን ፕላን ክትገብር እንከለኻ፣ ቅድሚ ሕጂ ብዛዕባ ዕላማታት ተዘራሪብና ነርና። ነዋሕቲ ዕላማታት ክህልዉኻ ኣለዎም፣ ናይ ሓጺር ግዜ ዕላማታት እውን። እቶም ናይ ነዋሕቲ ግዜ ዕላማታት ሎማዓንቲ እዮም ዝጅምሩ፣ ኣብዛ ሰዓት እዚኣ እዮም ዝጅምሩ፣ ኣብዛ ደቂቕ እዚኣ እዮም ዝጅምሩ። ስለዚ ነቶም ናይ ነዋሕቲ ዕላማታት ግዜኻ ከፋፊልካ ኣብዛ መዓልቲ እዚኣ እእትዎም። መዓልቲ ሓጻር እያ። ናይ ሰሙን ፕላን እውን ክህልወካ ክኽእል ኣለዎ። ኣብተን ቀዳሞት መዓልታት፣ ሶኒ ሶሉስ ድየን ክኾና ዘለወን ወላ እቲ ንዓኻ ቀዳማይ ኢልካ እትሰርዖ መዓልታት፣ ኣብኡ እቶም ኣገደስቲ ስርሓት ክትገብሮም ደሊኻ ዘለኻ ኣገደስቲ ንዓኻ ክትሰርዖም ክትክእል ኣለካ። እንተዘይኮይኑ ብኻልእ ነቲ መዓልቲ ናትካ ብኻልእ ንጥፈታት እንዳመላእኻ እንዳመላእኻ ክትከይድ ኢኻ። ስለዚ ክሕግዘና ዝኽእል ከዓ ካልእ ፕላስ ታይም ኣክቲቪቲስ ኢልና ወይ ድማ ማይናስ ታይም ኣክቲቪቲስ ኢልና ክንፈላልዮም ንክእል ኣለና። እቶም ትገብሮም ነገራት ኣብ መዓልቲ፣ እቶም ትገብሮም ንጥፈታት ኣብዛ ሰሙን እዚኣ ጸሓፎም እሞ ወይ ናይ ዝሓለፈ ሰሙን ኣይኖት እዮም እቶም ፕላስ ታይም ወይ ድማ ንዓኻ ኣገደስቲ ኢልካ ትሓስቦም ነገራት፣ እቶም ንዓኻ ግዜ ዘጥፍኡልካ ዘየገድሱኻ፣ ንኣብነት ከም ሶሻል ሚድያ ስቕ ኢልካ ኮለል ምባል ጥቕሚ ዘይብሉ እንታይ እዮም ኢልካ ጸሓፎ እሞ ሽዑ እቶም ኣገደስቲ ትብሎም ኣብታ ሰሙን ናትካ ኣብ ቀዳማይ ሰሪዕኻ ፕላን ግበሮም። ብኸምኡ ኣቢልና ድማ እቲ ናትና ምሕደራ ግዜ ክነመሓይሾ ንኽእል ኢና። ምኽንያቱ ኣብዚ ግዜ እዚ ንዓና ዝሰርቕ፣ ግዜ ናትና ዝሰርቕ ኣዝዩ ኣዝዩ ብዙሕ ነገራት እዩ ዘሎ። ንኣብነት እዛ ቪድዮ እዚኣ ትሪኣ እንተ ደኣ ኣሊኻ ዝኾነ ገንዘብ ኣይትኸፍልን ኢኻ። ብምንታይ ትኸፍለላ ኣለኻ ግን? እቲ ክቡር ዝኾነ ግዜኻ ወላ ሓንቲ ረብሓ ተዘይብላ፣ ዘይጠቕመካ ተደኣ ኮይና፣ ኣብ ውልቃዊ ዕቤትካ ወላ ሓንቲ ረብሓ ዘይተምጻልካ ተደኣ ኮይና፣ ዘይትኸፍል ዘለኻ ከይመስለካ። ግዜኻ ከፊልካ ኢኻ ትሪኣ ዘለኻ። ስለዚ ተንብበሉ ወይ ድማ ከምዚ ዓይነት ናይ ውልቃዊ ዕቤት ንነብስኻ ከዕብየካ ዝኽእል ቪድዮታት እትሪእሉ ግዜ እውን ፈሊኻ ክትሪኦ ክትክእል ኣለካ። ስለዚ ዝኾነ ዓይነት ክንገብር እንከለና ግዜና እዩ ዝሰርቕ። ሕቡእ ዋጋ ኣለዎ፣ ሕቡእ ዋጋ ኣለዎ። እቲ ብኢድና ንኸፍሎ ገንዘብ ወይ ገለ ዘይኮነስ ሕቡእ ዋጋ ኣለዎ። ስለዚ ይጠቕመኒ ድዩ ኣይጠቕመንን ኢልካ ንነብስኻ ክትሓትት ትኽእል ኣለካ። እቲ ቀጺልና ንሪኦ ጥበብ ናይ ምስጋና ህይወት ምንባር ዝብል እዩ። ምስጋና ሓደ ኣብዚ ግዜ እዚ ክህልወና ዘለዎ ኣዝዩ ኣዝዩ ኣገዳሲ ባህርያት እዩ። ክነመስግን እንከለና ኣብ ዝሓለፍናዮም ዓወታት፣ ኣብ ዘለና ጽቡቕ ነገር፣ ኣብ ዘለና ክእለታት፣ ኣብ እንውንኖም ንዋይን ሃብትን ስለ እንገብሮ እቲ ኣተኩሮ ናትና ናብ ኣወንታዊ ነገር እዩ ዝኸውን። ስለዚ ምስጋና ከም ኣንከር ኣብ መዓልታዊ ህይወትና ክትከል ክኽእል ኣለዎ። ኣብ ውሽጥና ክፋል ናይ ህይወትና ክኸውን ክኽእል ኣለዎ። ህይወት ከኣ በዚ ዘለካ እንተ ደኣ መስጊንካ እያ ነቲ እትብህጎ እትህበካ እሞ ምስጋና ክፋል ናይ ህይወትና ክንገብሮ ክንክእል ኣለና። ክነማርር እንከለና፣ ክንፈርህ እንከለና፣ ክንበሳጮ እንከለና ካባና ብዕጽፍታት ዝኸፍአ ህይወት ዝነብሩ ሰባት ከም ዘለዉ፣ ናይ ጥዕና ጸገም ዘለዎም ሰባት ከም ዘለዉ ክንዝክር ክንክእል ኣለና። ብዒንትኻ ትርኢ እንተ ደኣ ኣለኻ ክተመስግን ክትክእል ኣለካ። ብዘይ ዝኾነ ይኹን ሓገዝ ትንቀሳቐስ እንተ ደኣ ኣሊኻ ክተመስግን ክትክእል ኣለካ። በታ ዘላትካ ኣብ ዘለካ ጽቡቕ ነገር በቲ ፈጣሪ ሂብካ ዘሎ ጸጋ ከተመስግን ክትክእል ኣለካ ኩሉ ግዜ ማለት እዩ። ምኽንያቱ ነገራት ምስ ጎደሉና እዩ ዝርድኣና ማዕረ ክንደይ ጠቐምቲ ምንባሮም። ኣነ ኣዒንቲ እንከለውኒ ወይ ድማ ኣዒንትኻ ጥዑይ እንተ ደኣ ኮይኑ ኖርማል ኮይኑ እዩ ዝስምዓካ። ጽባሕ ንግሆ እንተ ደኣ ዓዊርካ ግን ኣዒንቲ እቲ ኣገዳሲ ነገር ክፋል ናይ ህይወትካ ወይ ደለካ ጸጋ ምዃኑ እዩ ዝርድኣካ። ስለዚ ንግሆ ተስእ ኢልካ ብዘለካ ነገር ብጥዕናኻ ዲኻ ብገለ እቶም ቀለልቲ ኢልካ ትሓስቦም ብኦም ንዕኦም ዘኪርካ ኣመስግን። እንተ ደኣ ኣዕሙቕ ኣቢልካ ነዚ ንጥፈት ትገብሮ እንተ ደኣ ኣሊኻ ድማ እቶም መዓልታዊ ተሲእኻ እቶም ተመስግነሎም ሓሙሽተ ነገራት ኣብ ወረቐት ጸሓፎም። እሞ መዓልትኻ ጽቡቕ ክትጅምሮ ኢኻ። ጽባሕ ንግሆ ድማ በዚ ናይ ዘለካ ህይወት፣ በዚ ሎሚ ትውንኖ ዘለኻ ጥዕና ድዩ ንዋይ ድዩ ተመስግን እንተ ደኣ ኣሊኻ፣ እቲ ትብህጎ እውን ከም ዝመጸካ ርግጸኛ እየ። እሞ ምስጋና ሓደ ክነጥርዮ ዘለና ዝዓበየ ዝዓበየ ጥበብ እዩ ኣብዚ ግዜ እዚ ማለት እዩ። ኣብ ሕጂ ምንባር፣ እዚኣ ድማ ኣስተውዒልናላ ዘይንፈልጥ ግን ከኣ ኣዝያ ኣዝያ ኣገዳሲት ብልሒ እያ። ንሕና ደቂ ሰባት ብሓሳባትና መብዛሕትኡ ግዜ ናብ ሕሉፍ ኢና ንውንጨፍ። ከምዚ ተዝገብር ነይረ፣ ከምዚ ተዝኸውን ነይሩ፣ ከምዚ ተዝገብረኒ፣ ከምዚ ተዘይገብረንስ ከምዚ ምኾንኩ ነይረ፣ ከምዚ ተዘይጋጥመንስ ከምዚ እንዲኮ፣ ብዛዕባ ክንቅይሮ ዘይንኽእል ሕሉፍ ምስ ርእስና ድዩ ምስ ነብስና ድዩ ምስ ካልኦት ሰባት ሌፍ ኢና ንብል። መብዛሕትኡ ሰብ እንተስተውዒልናሉ እንታይ እዩ ዝብለካ? ቧእ፣ እቲ ከምዚ ዝሓለፈስ ከይተረድኣና እምበር ጥዑም ግዜ እዩ ነይሩ። ወላ እዛ ሕጂ ዘላ ግዜ እውን ጥዕምቲ እያ፣ እንተ ደኣ ኮንትሮል ጌርካ ክትጥቀመላ ፈቲንካ። ካብኡ ዝገድድ ከ እንታይ ኣሎ? ኣብ መጻኢ ምንባር ማለት እዩ። ከምዚ እዚኣ ጸገም እዚኣ ምስ ሓለፍኩዋ፣ እዚ ከምዚ ምስ ረኸብኩ፣ ከምዚ ምስ ረኸብኩ ክሕጎስ እየ። ጌጋ እዩ። እሱ ክትረኽቦ እንተ ደኣ ኾንካ ኣብዛ ሕጂ ክትነብር ክትክእል ኣለካ። እዛ ዘላትካ እዛ ሕጂ ግዜ እያ። እዛ ትርእየኒ ዘለኻ፣ እዛ ዝዛረባ ዘለኹ፣ እዛ ሞመንት እዚኣ ጥራይ እያ። ብድሕሪኣ ሓሊፈ እያ። ስለዚ ኣብ ሕጂ ክትነብር፣ ነዛ ሕጂ ኮንትሮል ክትገብራ ክትፍትን ክትክእል ኣለካ። ምኽንያቱ ሕሉፍ ክትቅይሮ ኣይትኽእልን ኢኻ። መጻኢ እውን ከምኡ ማለት እዩ። መጻኢ እንታይ ይመጽእ እውን ክትፈልጥ ኣይትኽእልን ኢኻ። ፕላን ክትገብር ትኽእል ኢኻ። ፕላን ኣይትግበር ኣይኮነን። ካብ ሕሉፍ እውን፣ ካብቶም ሕሉፋት ጌጋታትካ ክትመሃር ትኽእል ኢኻ። ኣይትመሃር ማለት ኣይኮነን፣ ግን ደረት ክትገብረሉ ክትክእል ኣለካ። ኩሉ ግዜ ኣብ ሕሉፍን ኣብ መጻእን ትነብር እንተ ደኣ ኣሊኻ፣ እዛ ግዜ እዚኣ እውን ጽባሕ ንግሆ ሕልፍቲ ስለ ትኸውን፣ ተሓጎስ ድማ ኣብ ሕጂ እዩ ዘሎ። ኣብ ሕጂ፣ ኣብዛ ሕጂ ክትገብራ እትኽእል ነገር ክስታይ ግበር። ንነብስኻ ኣብ ትሻቐለሉ፣ ክትፈርሃሉ ኣብ ትጅምር፣ ብዛዕባ መጻኢ እንዳሓሰብካ ክትሻቐለሉ ትጅምር ግዜ ናብ ሕጂ ምለሳ። ብምስጋና ኣቢልካ። ምኽንያቱ ብዛዕባ ግዜ ንዛረብ ነርና ዓንቶይ። እታ ዘላትና ሕጂ እያ፣ እቲ ታይም ማናጅመንት ማለት እዩ። ስለዚ ኣብዛ ሕጂ ኮይንና፣ እቲ መጻኢ እውን ትሓስቦ ዘለኻ፣ እቲ ክትበጽሖ ደሊኻ ዘለኻ፣ ኣብ ሕጂ ኮንካ ስለ ዝስራሕ፣ ነዛ ሕጂ ክትጥቀመላ ክትፍትን ክትክእል ኣለካ። ንዕዘባ ጥበብ ናይ ዓወት ወይ ድማ ናይ ህይወት ርእሰ ተኣማንነት ወይ ድማ ኮንፊደንስ ትብል እያ። ብዛዕባ ጥበባት ናይ ህይወት ንዛረብ ተደኣሊና ወይ ድማ ጥበባት ናይ ዓወት ማለት እዩ፣ ኮንፊደንስ ወይ ድማ ርእሰ ተኣማንነት ዝብል ከይለዓልናዮ ክንሓልፍ ኣይንኽእልን ኢና። ምኽንያቱ ጽባሕ ንጎ ዕላማታትካ ትሃርሞም ዲኻ ኣይትሃርሞም ዲኻ፣ እቲ ትብህጎ ህይወት ትነብሮ ዲኻ ኣይትነብሮን ኢኻ፣ ኣብ ናትካ ርእሰ ተኣማንነት እዩ ዝምርኮስ። ርእሰ ተኣማንነት እንታይ ማለት እዩ? ርእሰ ተኣማንነት ማለት ኣብ ገዛእ ርእስኻ ዘለካ እምነት ማለት እዩ። ኣብ ክእለታትካ ዘለካ እምነት ማለት እዩ። ሓደ ነገር ትገብሮ ዲኻ ኣይትገብሮን ኢኻ፣ ማዕረ ክንደይ ሪስክ ትወስድ ዘለካ እምነት ኣዝዩ ኣዝዩ ወሳኒ እዩ። ዘለውኻ ሓሳባት ናብ ግብሪ ትፍጽሞም ዲኻ ኣይትፍጽሞም ዲኻ፣ ኣብ ናትካ ርእሰ ተኣማንነት እዩ ዝምርኮስ። ርእሰ ተኣማንነት ሓደ ጽቡቕ ነገሩ ልክዕ ከም ናይ ጭዋዳ ትሬን ንገብሮ ንኽእል ነገር ምዃኑ እዩ። ምኽንያቱ እንታይ ዝመስለና ንሕና ብተፈጥሮ ዝዕደለና ባህርያት ኮይኑ ይስማዓና። እዚ ግን ጌጋ እዩ። ርእሰ ተኣማንነት ድሕሪ ግዜ በተዓባብያና እንዳተጸለና፣ ኣብ ትምህርትና እንዳተጸለና ወይ ብዙሕ ወይ ድማ ውሑድ ርእሰ ተኣማንነት ነማዕብል ማለት እዩ። ኣብዚ ግዜ እዚ ግን እዚ ምስ ፈለጥና ማለት እዩ ትሬን ክንገብሮ ንኽእል ኢና። እዚ ድማ በቶም ሕሉፋት ዓወታትና ማዕረ ክንደይ ንፉዓት ምዃንና ንነብስና እንዳነገርና ከነማዕብሎ ንኽእል ነገር እዩ። እዚ ነብስና እንዳነገርና፣ ጽቡቕ ነገር እንዳነገርና፣ ብዛዕባ ዓወታትና ምስ ነብስና እንዳተዛረብና ዝብል ናብታ ቀጺላ እትስዕብ ጥበብ እዩ ዘምጸና። እዚ ድማ ኣወንታዊ ዝኾነ ነብሰ ዝርርብ እዩ። ንርእስና ምስ ነብስና ኣብ ርእስና ማለት እዩ ብዙሕ ኩሉ ግዜ ኢና ንዛረብ። እዚ ከምዚስ ኣይክእሎን እየ፣ እዚ ከምዚስ ኣይኮነለይን እዩ፣ ኣነ እዚ ዕድለይ እንዳበልና ኢና ንዛረብ። እዚ ድማ ኣሉታዊ ዝኾነ ነብሰ ዝርርብ እዩ። እዚ ናብ ኣወንታ ክንቅይሮ ክንክእል ኣለና። ንፉዓት ምዃንና፣ ኣነ ሓያል እየ እንዳበልና ንነብስና ክንነግራ ክንክእል ኣለና። ክትጥንክር ብኡ መጠን ድማ ርእሰ ተኣማንነትና ይዓቢ እሞ ኣብ ህይወት ሪስክ ክንወስድ ንኽእል። እቶም ዘለውና ከይፈራህና፣ እቶም ዘለውና ሓሳባት ድማ ናብ ግብሪ ክነምጾም ንኽእል ኢና። ብኡ ኣቢልና ድማ ዕላማታትና ንሃርም። ስለዚ ኣወንታዊ ዝኾነ ነብሰ ዝርርብ ይኽእል እየ ምባል ኣዝዩ ኣዝዩ ወሳኒ እዩ። እታ ኣብ መወዳእታ ንሪኣ ነጥቢ ንፉዕ ሰማዒ ኩን እትብል እያ። እዚ ከመይ ማለት እዩ? ኣብዚ ግዜ እዚ እንተ ደኣ ተዓዚብና መብዛሕትኡ ሰብ ክምልሰልካ ኢሉ ደኣ እምበር ክርድኣካ ኢሉ ዝሰምዕ ኣዝዩ ኣዝዩ ውሑድ እዩ። ንሕና ግን እንታይ ክንገብር ኣለና? ምስ ሰባት ኣብ ንዛረበሉ ክሳብ ዝውድኡ፣ ናይ ልቦም ተዛሪቦም ስጋብ ዝውድኡ ጽን ኢልና ክንሰምዖም ክንክእል ኣለና። ምኽንያቱ ናይ ልቦም ተዛሪቦም እንተዘይወድኡ ኣብ መንጎ እንተ ደኣ ንኾላልፎም ኣለና፣ ንፉዓት ሰማዕቲ እንተ ደኣ ደይኮንና፣ ንዓና እውን ክሰምዑና ኣይክእሉን እዮም። ምኽንያቱ ገለ ነገር ዝብልዎ ስለ ዘለዎም ብዛዕባ እቲ ጉዳይ ስጋብ ዝውድኡ እንተ ደኣ ተጸቢናዮም ግን ንዓና ድሒሮም እውን ጽን ኢሎም ክሰምዑና ይኽእሉ እዮም። ደሓር ድማ ምስ ብዙሓት ሰባት ኣብ ንዘራረበሉ ግዜ እቲ ናይ መወዳእታ ዝዛረብ ንሕና ክንከውን ክንክእል ኣለና። እዚ ክልተ ረብሓ ኣለዎ። እቲ ሓደ ጽን ኢልና ስለ ዝሰማዕናዮ እቲ ጉዳይ ጽቡቕ ጌርና ተረዲእናዮ ኣለና። ብቑዕ ዝኾነ ወይ ድማ ሓጋዚ ዝኾነ መልሲ ወይ ሓሳባት ክንህብ ኢና። ደሓር ድማ ናይ ልቦም ተዛሪቦም ስለ ዝወድኡ ንዓና ነቲ ሓሳባትና ጽን ኢሎም ክሰምዑ እዮም። ናይ መወዳእታ ምዝራብ ድማ ኩሉ ግዜ በሊሕ እዩ ዝገብረካ። ካብቶም ምሳኻ ዘለዉ ጉሩባት ስቕ ኢልካ ጽን ኢልካ ትሰምዕ እንተ ደኣ ኣሊኻ ኩሉ ግዜ በሊሕ እዩ ዝገብረካ እሞ ጽን ኢልካ ምስማዕ ሓደ ክንመሃሮ ዘለና ዓቢ ዓቢ ጥበብ እዩ። እዛ ናይ ሎማዓንቲ ቪድዮ ነዚኣ ትመስል ነይራ። ብኻልእ ትሕዝቶ ስጋብ ንራኸብ ሰሰናዩ። ቻው ቻው።